ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብቕዋም ትዳነ፣ ሰዓት ኣኺሉ። ክቡራት ተኸታተልቲ ድምፂ ኣሰና ከመይ ትውዕሉ? ኣብ ናይ ሎሚ ሰንበት 15 ሓምለ መደብና እውን ከምቲ ትማሊ ዝገበርናዮ ኣብቲ ውልቀ መላኺ ኢሳያስ ኣብ ኣዲስ ኣበባ ዝገብሮ ዘሎ ምብጻሕ ዘተኮረ ክኸውን እዩ። በዚ መሰረት ድማ ወኪል ኣሰና ጋዜጠኛ ዓይነታ ምሕረተኣብ ነቲ ድሕሪ እቲ ትማሊ ዝገበርናዮ ርክብ ዝቐጸለ ፍጻሜታት ኣብኡ ኣተኪሩ ጸብጻብ ክህበና ትዕዝብቱ ከካፍለና እዩ። ሕጂ ኣብ መስመር ይርከብ ኣሎ። ብጣዕሚ የቐንየልና ዓይነታ፣ ደጊምካ ግዜ ዝሃብካና። እሞ እስከ ቀጽል፣ እንታይ ሓድሽ ነገር ኣሎ? እንታይ እዩ እቲ ብድሕሪ እቲ ናይ ትማሊ ርክብና ዝቐጸለ ኩነታት? ሕራይ ኣማኑኤል፣ ሰላም፣ ከመይ ውዒልካ? ትማሊ ከምቲ ዝገለጽናዮ ኣብ ሰዓታት ቅድሚ ቀትሪ ውልቀ መላኺ ኢሳያስ ኣፈወርቂ ናብ ኣዲስ ኣበባ ኣትዩ ድሙቕ ኣቀባብላ ተገይሩሉ። ኣብ ቤተ መንግስቲ ድማ ብፕረዚደንት ኢትዮጵያ ዶክተር ሙላቱ ተሾመ ዝተገበረሉ ኣቀባብላ ርኢናዮ ኢና። ከምቲ ትማሊ ተናኺፍናዮ ዝነበርና ማለት እዩ። ኣብቲ ትማሊ ዝገበሮ ከም መዘኻኸሪ ዝኸውን ኤርትራን ኢትዮጵያን ድሕሪ ሕጂ ክልተ ሃገራት እየን ኢሉ ዝዛረብ ሰብ ነቲ ሓቂ ዘይፈልጥ ዓሻ ጥራይ እዩ ዝብል ኣርእስቲ ንብዙሓት ኤርትራውያን ብልኡላውነት ኤርትራ ዝሓሙ ደገፍቲ ይኹኑ ተቃወምቲ ንብዙሓት ኤርትራውያን ኣብ ሙሉእ ዓለም ዘሕመመ ዘረባ እዩ። ተወሳኺ ድማ ኣብ ድሕሪ ሰዓታት ድሕሪ ቀትሪ ናብ ርእሰ ከተማ ናይ ደቡብ ክልል ከተማ ሃዋሳ ኣብ ዝገበሮ ጉዕዞ ኢንዳስትሪያል ፓርክ ወይ ናይ ኢንዱስትሪ ትካል ተዓዚቡ። ድሕሪ እቲ ትዕዝብቲ ንሱ ድማ ንዝተገብረሉ ኣቀባብላ ኣብ ሃዋሳ ድሕሪ እቲ ቅድሚ እቲ ናይ ድራር እንግዶት ኣብ ዝነበረ መደረ ናይ ክልቲኦም መራሕቲ መደረ ዶክተር ኣብይ ኣሕመድ ብዛዕባ መብዛሕትኡ ሽዑ ተዛረቦ ብዛዕባ እቲ ዘቤታዊ ጉዳያቶም እዩ ንህዝቢ ሃዋሳ ኣመስጊኑ። ግን ነቲ ዘቤታዊ ጉዳያት ናይ ኢትዮጵያ ኣብ ዝተፈላለየ ከባቢታት ዝረአ ዘሎ ግርጭታት ንዕኡ ኣተኪሩ እዩ ዝበዝሐ መደርኡ ዝሃበ። ናይ ዕርቂ ሽማግለ ኣቒሙ ነይሩ ኣብ ዝሓለፈ። እቶም ናይ ዕርቂ ሽማግለ ብግቡእ ስርሖም ከም ዝገበሩ፣ እቲ ዕርቅታት ከም ዝፈጸምዎ ንዕኦም ከም ዘመስገነ፣ እቶም ክሳብ ሕጂ ነቲ ግጭታት ዝቕጽልዎ ዘለዉ ኣብ ዝተፈላለዩ ወገናት ዝርከቡ ነቲ ግጭት ዘበኣእሱ ዘለዉ ሰባት ግን ናይ መወዳእታ ለበውኡን መጠንቀቕትኡን ሂብዎም ኣሎ። ንእግረ መንገደይ ማለት እዩ። ናይ መወዳእታ መጠንቀቕታ፣ ናይ መወዳእታ ለበዋይ እዩ ዝዛረበኩም ዘለኹ። ብሰላም እተው፣ ብሰላም ንፍትሓዮ ኩሉ ሽግር። ተዘይኮይኑ ሰባት ስለ ዝኾንና ናብ ስጉምቲ ኣይተገድዱና ዝብል መግለጺ ሂቡ ዶክተር ኣብይ። ስለዚ መብዛሕትኡ ናይ ዘቤታዊ ጉዳዩ ዘተኮረ እዩ መግለጺ ዝሃበ ማለት እዩ። ድሕሪኡ መግለጺ ዝሃበ እቲ ናትና ዝበሃል ሰብኣይ እዩ። ንሱ ብትግርኛ እዩ መግለጺ ሂቡ። ትርጁማን ሓቲቱ ነይሩ እቲ መጀመርያ፣ ግን ብትግርኛ እዩ መግለጺ ዝሃቦ። ኣብኡ ከምቲ ልሙድ ናይ ምስጋና፣ ናይ ሕግብግብ ባህሪ፣ ከም መራሒ ደይኮነ፣ ከም ሓደ ተራ ሰብ ከምኡ ዓይነት ገጸ ባህሪ ኢና ርኢና። ብሓፈሽኡ ግን እቲ ዝበሎ ምስቲ ኣብ ቤተ መንግስቲ ዝበሎ መቐጸልታ፣ ክልተ ሃገራት ኣይኮናን ዝበሎ ናቱ መቐጸልታ፣ ንኹሉ ልኡላውነት ኤርትራ ዘሕምሞ፣ የሕሚሙ ዘሎ ጉዳይ፣ ኦልሬዲ ብማስ ሜድያታት እኳ ወፂኡ እኳ እንተሃለወ፣ ግን ዝያዳ ምስትምቓሩ ወይ ድማ ንዝያዳ ምጉልሑ፣ ድሕሪ ሕጂ ዶክተር ኣብይ ዝመርሓና እዩ ዝብል ቃል ብቓሉ፣ ሙሉእ ውክልና ንዓኻ ሂበካ ኣለኹ እዩ ዝብል። ቀጺሉ፣ ኣነ ንቐልዓለም ዘይኮንኩ ካብ ልበይ ካብ ውሽጠይ እየ ዝዛረብ ዘለኹ፣ ንዕኡ ከሐጉሶ ስለ ዘረባ ዘይኮነ፣ ካብ ውሽጠይ ካብ ልበይ ድሕሪ ሕጂ ዶክተር ኣብይ ኢኻ ወኪል ኮይንካ ትመርሓና፣ ንስኻ ኢኻ መራሒና ድሕሪ ሕጂ እዩ ዝብል። መግለፂ ቅድሚ ምጅማሩ ድሕሪ ለባም ኣይዝረብን እዩ እዩ ዝብል። ያኢ ኤርትራ ለባማት ከም ዘይብላ ማለት እዩ። ድሕሪኡ ብምሉእ ስልጣን ንዓኻ ሂበካ ኣለኹ። ኣብ ዓዲ ኣብ ኤርትራ ኣብ ዝደለኻዮ ዓዲ መፂኻ ክትበፅሕ፣ ናብ ድሌትካ ክትገብር፣ ኣብኡ ክትበፅሕ፣ በፂሕካ ክትምለስ ገለ እዩ ዝብል። ግን ድሌትካ ክትገብር ኣብ ዝደለኻዮ ዓዲ ፍቓድ ከይሓተትካ ንዓይ እዩ ዝብል። እቲ ሃገር ናቱ ጥራይ እያ ማለት እዩ። ኣብዚ ክንግንዘቦ ዘለና ንዓይ ከይሓተትካ፣ ህዝቢ ኤርትራ ከይሓተትካ ወይ ህዝቢ ኤርትራ ፈቒዱልካ ኣሎ ኣይኮነን። ዘራርባ ሰማዕትና ከስተውዕልሉ ዘለዎም ንዓይ ፍቓድ ከይሓተትካ ኣብ ድሌትካ ከባቢታት ክትበፅሕ ትኽእል ኢኻ። ኣነ እውን ከምኡ ንዓኻ ፍቓድ ከይሓተትኩ ኣብ ዝደለኽዎ ካልኣይ ሃገረይ መፅየ ክበፅሕ እየ። ስለዚ ሙሉእ ሓላፍነት ንዓኻ ሂበካ ኣለኹ እዩ ዝብል ማለት እዩ። ነዚ ብትግርኛ ትኽእል ጋዜጠኛ ትግራወይቲ ነይራ፣ ንዕኡ ክትትርጉሞ እኳ ተቐሪባ እንተነበረት ዶክተር ኣብይ ባዕሉ እዚ ክትርጎም ከሎ ኢሉ ተርጒምዎ እዩ። ግን መብዛሕትኡ እቲ ቃል ብቓል ናይ ኢሳያስ ዝበሎ ዘይኮነ፣ ብዝተኻእለ መጠን ኣብቲ ትርጉም ከመዓራርዮ ፈቲኑ እዩ ዶክተር ኣብይ። እቲ ብኣምሓርኛ ተዛረቦ እቶም ኣምሓርኛ ዝሰምዑ ስለ ዝርድእዎ፣ ኢሳያስ ዝብለኒ ዘሎ እዚ ዝኣክል ህዝቢ፣ ከምዚ ዓይነት ህዝቢ ስለ ዝተዓደልካ ዕድለኛ ኢኻ፣ ሓቢርካ እንተሰሪሕካ ብዙሕ ለውጢ ክገብር ኢኻ ይብለኒ ኣሎ። ካልእ ግን ንስኻ ኢኻ ትመርሓና ድሕሪ ሕጂ ብቕድሚት ኮይንካ፣ ኣነ ድማ ከም ናይ ዓብዪ ሓውኻ መጠን ምኽሪ እንዳሃብኩኻ፣ ኣንፈት እንዳሓበርኩኻ ብድሕሪኻ ኮይነ ክትመርሓና ኢኻ ይብለኒ ኣሎ እዩ ዝብል። ከምኡ ኢሉ ተርጒምዎ ዶክተር ኣብይ ማለት እዩ። እቲ ንዓና ዘገድሰና ግን እቲ መላኺ ኢሳያስ ዝበሎ ስለ ዝኾነ፣ እዚ ግን ንሰማዕትና ኣነ ደጊመ ከተሓሓዘሎም ዝደሊ፣ ኣብቲ 26 ሰነ ኣብ ኢትዮጵያ ዝገበርዎ ብዑስማን ሳልሕ ዝምራሕ ምብጻሕ፣ ዑስማን ሳልሕ ኣብ ቤተ መንግስቲ ምቕሉል ለባም መራሒና ኢልዎ ዶክተር ኣብይ። ዶብ ኣየድልየናን እዩ ድሕሪ ሕጂ ኢሉ ማለት እዩ። ካልኣይቲ ኣብ ኤርትራ ከምኡ ተደጊማ። ሳልሰይቲ ከዓ ኣብዛ ቤተ መንግስቲ ውልቀ መላኺ ኢሳያስ ኣፈወርቂ ድማ ድሕሪ ሕጂ ክልተ ሃገራት እየን ኢሉ ዝሓስብ ወይ ዝዛረብ ሰብ ከሎ ነቲ ሓቂ ዘይፈልጥ ለዋህ ጥራይ እዩ ኢሉ። ራብዐይቲ ከዓ ኣብዛ ናይ ኣዋሳ ጠቕሊሉ ሙሉእ ሓላፍነት ንኤርትራ ከይወከለ ንልኡላውነት ኤርትራ ብዘየንፀባርቕ መንገዲ ሙሉእ ሓላፍነት ሂብዎ ማለት እዩ። ነዚ መበገሲ ጌርና ኢና ትማሊ ኣብ ቤተ መንግስቲ ንዝነበረ ኣቀባብላ ኣመልኪትና ሪፖርት ክንገብር ከለና፣ እዚ ሲ ከምዚ እንተኮይኑ ንልኡላውነት ኤርትራ ኣብ ሓደጋን ኣብ ምልክት ሕቶን ዘእቱ ሰላም እንተኮይኑ እዚ ኣዋጅ ሰላም ዘይኮነ ኣዋጅ ኩናት እዩ ዝበልናዮ ማለት እዩ። ድሒሩ ከዓ እዚ ናይ ኣዋሳ ጠቕሊሉ ጎሊሑ ከም ዝረአ ገይርዎ ማለት እዩ። ሙሉእ ሙሉእ ብውክልና የረክቦ ከም ዘሎ ነቲ ህዝብን ሃገርን የርኢ ኣሎ። ኣማኑኤል፣ ሕጂ ኣነ ኣብዚ ኮይነ ምናልባት ኣብዚ ኮይነ ነዚ ሪፖርት ምግባረይ ግዴታ ስለ ዝኾነ ህዝቢ ክፈልጦ ስለ ዘለዎ፣ እቲ ዝመፅእ ዋላ ይምፃእ ህዝቢ ክፈልጦ ስለ ዘለዎ እዩ ከምኡ ዝብል ዘለኹ፣ ሓቂ ከዓ ስለ ዝኾነ ማለት እዩ። ስለዚ እዚ ሃገር ናበይ ገፃ ተምርሕ ከም ዘላ ሕጂ እውን ንደገፍትን ንተቃወምትን ብማዕረ ምልክት ሕቶ ዘልዕል ኣላርም ወይ ድማ ደወል እዩ እዚ። ካብዚ ንላዕሊ ደወል እንድዒ፣ ካብዚ ንላዕሊ ኣዋጅ ናይ ልኡላውነት ኤርትራ ዝፈታተን፣ ማልያ ዘይብሉ ደምን ኣዕፅምትን ዝፈሰሶ ልኡላውነት ሃገር ኤርትራ ዝፈታተን ምልክት ሕቶ ዘእቱ ካብዚ ንላዕሊ ክመፅእ ይኽእል ኢልካ ምፅባይ ኣነ እንድዒ ብኸመይ ከም ዝቆፅሮ ብኸመይ ከም ንሪኦ ኣይፈልጥን። ግን ኣብ ከምዚ ደረጃ እዩ ተበፂሑ ዘሎ። ተወሳኺ ሓበሬታ ሎሚ ሰዓት 4 ድሕሪ ቀትሪ ኣብ ከተማ ኣዲስ ኣበባ ኣብ ሚሌኒየም ኣዳራሽ ዝበሃል ትማሊ እውን ተንኪፈዮ ነይረ። 25 ክሳብ 30 ሽሕ ህዝቢ ዝሕዝ ሚሌኒየም ኣዳራሽ ዝበሃል ኣብኡ መግለፂ ክህብ እዩ። ብኣምሓርኛ ድዩ ብትግርኛ ቀፂልና ክንሪኦ ኢና። ንዓና እኳ ኣይትውናን እዮም። ምክንያቱ ኣብዚ ከም ትፈልጦ እቲ ናይ ተቃውሞ ሃይ ፕሮፋይል ስለ ዝኾንና ንሕና እንደገና ኣብቲ ኣዳራሽ እውን ተፃርዩ እዩ ዝኣቱ። ከምዚ ብወረዳ ተመዝጊብካ ገለ እዩ ዘለዎ። ምፅራያት ኣለዎ። ሴኩሪቲ ኣትር ኣቢሎሞ ስለ ዘለዉ ብዙሕ ህዝቢ ስለ ዝኣቱ ንምእታው እኳ ክንደየናይ ዕድል ከይንረክብ ግን ነቲ ንሰማዕትና ክንብል ኣተና ነርና። እቲ ሓበሬታ ክንሕልፍ ግን ምእታው ክንደየናይ ከይጥዕም ድሓር ቴሌቪዥን ይሓልፍ ስለ ዝኸውን ወይ ብገለ ምክንያታት ተኸታቲልና ኣብ ቀፃሊ ከዓ እንታይ እንታይ ከም ዘሎ ክሕብረካ ክፍትን እየ ማለት እዩ። ፅቡቅ፣ ፅቡቅ ዓይነታ። እሞ ሓደ ክልተ ነጥብታት ኣለዋ ምናልባት ደጊምና ከነጉልሐን ዘለና። ብመጀመርያ ኣብቲ ትማሊ ዝበልካዮ ዋላ ሕጂ እውን ጥቕስ ኣቢልካዮ ፀኒሕካ እንዲኻ፣ ነቲ ንሱ ዝበሎ ቃል፣ ነቲ ብንግህኡ ዝተዛረቦ ቃል ማለት እዩ። ኖ፣ ናይ ሃገራት ዘይኮነሲ ናይ ህዝብታት ኢሉ፣ ሓደ ህዝቢ እዩ ኢሉ እምበር ሓደ ሃገር ኣይበለን ኢሎም ስቕ ኢሎም ከማኻንዩሉ ዝፍትኑ ኣለዉ። እዚ ግን ከምዚ ዝበልካዮ ብተደጋጋሚ ግዜ መጀመርያ እቲ ልኡኽ ናብ ኣዲስ ኣበባ ምስ ከደ ንስኻ ኢኻ ትመርሓና ኢሉ፣ ሓደ ሰብ እንድሕር ዝመርሕ ኮይኑ ከዓ እተን ሃገራት ክልቲአን ሓደ ኮና ኣለዋ ማለት እዩ። ብዓይኒ ሎጂክ ክትሪኦ ከለኻ፣ ብዓይኒ ርትዒ ክትሪኦ ከለኻ ግን ክሳብ ሕጂ ደቂሶም ዘለዉ ዘይተበራበሩ ሰባት ነዚ ጉዳይ እዚ፣ በቃ ካብ ጣንጡ ስብሒ እንዳፈላለኻ፣ ገና ነቲ መሸጠኦም፣ ኣብ ውሽጦም ዘሎ፣ ዘይምቕሳን ከመዓራርይዎ ዝፍትኑ ኣለዉ እንድዮም። ንስኻ ግን ገሊጽካዮ ኣለኻ። ሰለስተ ኣርባዕተ ግዜ ሲ ደጋጊሙ ኣሎ። እንድዒ ብኸመይ እዮም ክሰምዕዎ ወይ ክርድእዎ ዝደልዩ ነቲ ኩነታት ኣይርድኣንን እዩ። ምናልባት ኣብኡ ተወሳኺ ተለካ ኣብዘን ዝበልኩኻ። እወ፣ ኣማኑኤል፣ እዚ እቲ ኩልና ንፈልጦ እቲ ዕሙት ምድጋፍ ዝበሃል እንዲ፣ ከምዚ ኒሕ ናይቲ ዘየለ ሕማቕ ኒሕ ዝብልዎ ኣቦታትና ኣለካ። ናተይ ትብሎ ትኣምኖ ከም ፈጣሪ ዘምለኽዎ ዝነበሩ ውልቀ መላኺ ንብለሉ ዘለና ምኽንያት ዘምለኽዎ ስለ ዘለዉ ኢና። እቲ ዘምለኽዎ ዘለዉ ሰብ ክጋገ ከሎ፣ እቲ ጌግኡ ከም ዘይረኣዮም ኮይኖም ዓይኖም ተሸፊኖም ክሓልፉ ዝደልዩ ኣካላት ከም ዘለዉ ምንም ዝራብ ኣየድልየን እዩ። ሕጂ ግን ከኣ ኣብ ውሽጦም ኩሎም ይፈልጥዎ እዮም። ኣብ ውሽጦም ሲ እዛ ዝበላ እንታይ ኢሉ ኢሳያስ፣ እንታይ ኢሉ ዑስማን ሳልሕ፣ እንታይ ኢሉ ዶክተር ኣብይ ይፈልጥዎ እዮም። ከምቲ እዝኒ ዘለና እዝኒ ስለ ዘለዎ ይሰምዕዎ እዮም፣ ይትርጉምዎ እዮም ከኣ ማለት እዩ። ግን እቲ ንማስ ሚድያዊ ሃልኪ ዝብልዎ ዘለዉ እዩ። ከምዚ ኢሉ እምበር ከምዚ ማለት ኣይኮነን። ገለ ዝብልዎ ዘለዉ እቲ ሕማቕ ኒሕ ናይ ዘይምእማን ወይ ሓቅኹም እባ እዚ ንዚ ተጋግዩ ከመይ ኢልና ንቐበሎ ደኣ እዚ ያ። ናይ ዘይምባል፣ ናይ ዘይምእማን ሕማቕ ኒሕ እምበር ኢድካ ንኸይትህብ ብዘይተረድኦም ተባሂሉ እዩ። ኣይኮነን። ያ፣ ኢድካ ንኸይትህብ እዩ በቃ። እወ፣ ከምዚ ኢድካ ንኸይትህብ ወይ ተረቲዐ፣ ዋ፣ ስቕ ኢልና እባ ኢና እምበር ሓቆም እዮም እዞም ደለይቲ ፍትሒ ትብል ቅንዕቲ ዘረባ ንኸይዛረቡ ኢዶም ንኸይህቡ ዝብልዎ ዘለዉ እዩ እምበር፣ ካብዚ ንላዕሊ እሞ እዚ ኣዴታትና፣ እተን ዘይተማሃራ ኣዴታትና ከማን ንምትርጓም ብሓቂ። ኣየጸግምን። 30 ዓመት ከርተት ዝበለ ህዝብን ተጋዳላይን እንታይ ይደሊ እዩ? እንታይ ይደሊ እዩ 30 ዓመት ከርተት ኢሉ? እንድሕር ኢልካ እቲ መልሲ ርዱእ እዩ ማለት እዩ። ያ፣ እሞ እዚ ሕጂ ኢሳያስ ዝብሎ ዘሎ ደኣ ምስኡ ይጠዓዓመልና ድዩ እንተ ኢልካ እቲ መልሲ ርዱእ እዩ ማለት እዩ። ያ። ሕሉፍ ሓሊፉ እኮ እቲ ቀንጠመንጢ ደኣ ክንትንክፎ ኣይደለናን እምበር፣ እዚ ባንዴራ ሕጂ እውን እኮ፣ ትማሊ ከም ዝነገርኩኻ፣ ያ፣ ያ። እቲ ኮሚሽን ዶብ፣ ኮሚሽን፣ ይቕሬታ፣ ፖሊስ ኮሚሽን ኣቶ ዘይኑ ጀማል ዝበሎ ብድሮ ቅድሚ ኢሳያስ ምምፅኡ ብድሮ ዝበሎ ኣብቲ ናይ ፀጥታ ለበዋታት ከመሓላልፍ ከሎ ኩልና ብሓላፍነት ንቀበሎ ገለ ክብል ከሎ ባንዴራ እታ ኩላትና ንፈልጣ ባንዴራ ሒዝካ ክውፃእ ከም ዘሎ ካልእ ባንዴራታት ሒዝኩም ኣይትውፅኡ ኮይኑ እዩ እቲ ኮሚሽን ፖሊስ። ግን ሕጂ እውን እቲ ባንዴራታት፣ ፍርቀ ፍርቂ እዩ ነይሩ ከም ዝረኣናዮ ማለት እዩ። ክሳብ ሕጂ ሓንቲ ባንዴራ ዝተለለየት ሃገር ልክዕ እዚኦም ከዓ ከምዚ ንሕና ኣብ ናይ ደለይቲ ፍትሒ ሽግር ዝመፅእ ናይ ያ፣ ባንዴራ ያ። ቅድሚ ሕጂ ዘዛርብ ያ፣ ዝነበረ ያ፣ ያ፣ ያ። እታ ቀያሕ ባንዴራ ናይ ኢሳያስ ትመስሎም፣ እታ ሰማያዊት ከዓ ናይ ተቃወምቲ ዓይነት ትመስል ብኸምኡ ዝትርጉምዎ ሰባት ኣብዚ ከዓ ልክዕ ከምኡ እዩ። እታ ኮኸብ ዘለዋ ናይ ወያነ እዩ ዝመስሎም። ወያነ ዘምፅእዋ ባንዴራ እዩ ዝመስሎም። እቲ ወያነ ገይሮሞ ዘለዉ ለውጥታት፣ ኣብዚ ዓዲ ኣእትዮሞ ዘለዉ ምምሕያሻት፣ ወይ ኢህወደግ ብሓፈሽኡ ማለት እዩ። ንሱ ኣብ ማይ ኣትዩ፣ ንሱ ከም ዘይነበረ ኮይኑ፣ ሕጂ እዚ ሓቂ ስለ ዝኾነ እየ ዝዛረብ ዘለኹ። ናይቲ ሓደ ጠበቓ ኣይኮንኩን፣ ያ፣ ናይቲ ሓደ ያ። ጠበቓ ኣይኮንኩን። ኣነ እዚ ግን ሓቂ ስለ ዝኾነ እዩ። ግን እታ ባንዴራ ግን ጨርቂ ስለ ዝኾነት፣ ንምቕያር ቀላል ስለ ዝኾነት፣ እታ ኮኸብ ዘለዋ ናይ ወያነ እያ ትመስሎም፣ ነዞም ኣብዚ ዘለዉ መንእሰያት ብፍላይ። ከምኡ ስለ ትመስሎም፣ ትማሊ እውን ነይሩ እኮ እዩ። እቲ ወያነ ሌባ ዝብል ሰልፊ፣ ኣብቲ ሰላማዊ ሰልፊ ነይሩ እዩ። ያ። ምቕባል፣ ንኢሳያስ ምቕባል ጥራሕ ኣይኮነን ነይሩ። ወያነ ሌባስ ይበሃል ነይሩ እዩ ማለት እዩ። ባንዴራና እዚ እዩ ይበሃል ነይሩ እዩ እቲ ሰልፊ። ንእግረ መንገድኻ ጎኒ ጎኒ ንኢሳያስ እናተቐበልካ፣ በቲ ሓደ ከዓ ኣንጻር ሓደ ሰልፊ ናይዚ ሃገር ከዓ ከምኡ ነይሩ እዩ ማለት እዩ። ብዓይኒ ሰላማዊ ሰልፊ ሕጋዊ ዘይኮነ ነገራት ማለት እዩ። ህዝቢ ትግራይ ክሳብ ሕጂ፣ ሕገ መንግስትና ተጣሒሱ፣ መሰል ብሄርና ይጠሓስ ኣሎ፣ መሰል ወኪል ናይ ውድብና ይጠሓስ ኣሎ ኢሉ ዝሓመሉ ዘሎ ህዝቢ ትግራይ ክሳብ ሕጂ እዚ ሓደ መርኣያ እዩ ማለት እዩ። ኣብ ከምዚ ዓይነት ዝተዋጃበረ ኩነታት ኣቲኻ ናይ ገዛእ ርእሶም ብዙሕ ሽግር ኣብ ዘለዎም ሃገር ኣቲኻ ኢኻ፣ ኣትዩ እዩ ሕጂ ኢሳያስ ንመሸጣ ናይዚ ሃገር ኣብ ዋጋ ዕዳጋ ዝኣቱ ዘሎ ማለት እዩ። ያ፣ እንተ ብሓቂ። ዝበሃግ ሰላም፣ ዝበሃግ ስትራተጂ እንተዝህሉ እኳስ፣ እስከ ደሓን ጎኒ ጎኒ ዝኾን ዘሰስዕ ነገር ተዝህሉ፣ ግን ገና እሱ ኢልካ ከምዚ ናይ ባሃይ በሎ እዩ እቲ ዝኸዶ ያ፣ ዘሎ ጉዕዞ። ያ። ከምዚ ናይ እንክሒራ ዓይነት ኩሉ እቲ ኣንጻር ናይ ወያነ ህልኽ ዝግበር ጉዕዞታት ከምኡ እዩ። እሱ ከምኡ ብዝበሎ ቁጽሪ ኣንጻር ወያነ ዝዕወት ዘሎ እዩ ዝመስሎ ንዕኡ። እዚ ናይ ገዛእ ርእሱ ናይ ቁማር ስልቲ እዩ ማለት እዩ። ንሕና ግን፣ ንሕና ንህዝቢ ኤርትራ ግን ብሃገር ዘቋምር የብልናን። ልኡላውነት ኤርትራ ኣብ ዋጋ ዕዳጋ ዘእቱ የብሉን። እዚ ከዓ ዋላ እቶም ደገፍቲ ዝበሃሉ ካብ ውሽጦም ዝኣምንሉ ጉዳይ እዩ ማለት እዩ። ያ። ዋላ ደገፍቲ ኤርትራ ሲ፣ እቶም ያ። ደገፍቲ ኢና ዝበሃሉ ይኣምንሉ እዮም እሞ። ዓይነታ፣ ያ። ከምዚ ትብሎ ዘለኻ እዚ ጉዳይ ኣንጻር ወያነ ዘይኮነስ ብቐንዱ ከምቲ ትማል እውን ዝበልካዮ ኣንጻር ህዝቢ ኤርትራ ኩናት ምእዋጅ እዩ። ነዚ ናይ 30 ዓመት ቃልሲ ብድሕሪኡ እውን መሪር ናይ ዶብ ኩናት ብሰንኪ እቲ ናይ ኢሳያስ ምትላል ኣብ ሓዊ ተጠቢሱ ክንደይ ዝሃለቐ ኤርትራዊ መንእሰይ ብኡ እዩ ዘቋሽሽ ዘሎ ኢሳያስ። ብቐንዱ ግን ናብቲ ዓንተወይ ዝጠቐስካዮ ክንምለስ ሆዮ እቲ ብንግህኡ ሓደ ህዝቢ ኢና፣ ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ እዩ ኢሉ ብብድዐ በሽካዕላል ዝተዛረቦ ቃል ካብኡ ዝገደደ እቲ ዝጠቐስካዮ ኣብ ኣዋሳ ዝተዘርበ ማለት እዩ። እታ ብዘይ ቃል ዓለም ትብል ቃል ደጋግማ እዩ ነይሩ። በቃ ናይ ብሓቂ ኮታስ ዘየማትእ ምዃኑ፣ ኢንፋክት ነዞም ከነልዕሎም ፀናሕና ዓንተወይሲ ኣፀቢቑ እዩ ዝነግሮም ነይሩ። ብዘይ ቃል ዓለም፣ ብዘይ ቃል ዓለም እናበለ ስልጣን ኩሉ ሂበካ ኣለኹ፣ ወኪል ንስኻ ኢኻ፣ ድሕሪ ሕጂ ንስኻ ኢኻ ትመርሓና ክብል ከሎሲ ብመጀመርያ ንዕኡ ከማንሲ ዝወከሎ የለን። ግደፎ ንኣብሲ ንዕኡ ከማን ኣብ ስልጣን ክመፅእ ዝወከሎ የለን። ብሓይሉ እዩ ን27 ዓመታት ንህዝቢ ኤርትራ ረጊፁ ዓብዒቡ ዝገዝኦ ዘሎ። መን ስልጣን ሂብዎ? ግደፎ ንኣቢ ስልጣን ክህብሲ ንባዕሉ ኸ መን ስልጣን ሂብዎ? በዚ መንፅር ክትሪኦ ከለኻሲ እቲ ኢንፋክት ፎኮስኮስ ከዓ ዝተሓወሶ ከም መራሒ ዘይኮነ ከምቲ ዝበልካዮ ከም ሓደ ተራ ሰብ ከማን ክትብሎ ዘይትኽእል ዓይነት ኣቀራርባ እዩ ነይርዎ ኩሉ ነገራቱ ክትሪኦ ከለኻ። እዚ ከዓሲ ብቃልሲ ይኹን ብስራሕ ኣብ ኢትዮጵያ ከይተረፈ ህዝቢ ኤርትራ ዘዋህለሎ ክብረትን ርዝነትን ዘፍኩስ እዩ ክትሪኦ ከለኻ ብትሕዝትኡ ኮነ ዋላ በቀራርብኡ ነው። ሕጂ ምናልባት ኣብዚ እንታይ እዩ ዝገልፅ እዚ? እዚ ከምዚ ዓይነት ኣቀራርባ፣ እቲ ከምዚ ዓይነት ትሕዝቶ። እዎ ኣማኑኤል፣ ሕጂ ከምዚ ዝበልካዮ ብዓብዪ ንዕኡ ዝወከሎ የለን እንዲ። እዚ ኩላትና ንፈልጦ ሓቂ እዩ። ዋላ እቶም ደገፍቱ ኢና ዝብሉ እውን ይፈልጥዎ እዮም። እዚ ማንም ዝወከሎ ከም ዘየሎ። ግን እስከ ንበሎ ድሓን ንበሎ ፕረዚደንት እዩ፣ ናይ ሃገር ኤርትራ መራሒ ኮይኑ ወኪል ከይዱ ኣሎ ንበሎ እሞ እቶም ደገፍቲ ይኹን ካልእ ሰብ ክፈልጦን ከስተውዕሎን ዘለዎ ሓቂ ግን ኢሳያስ ንኣብይ ሙሉእ ሓላፍነት ሂበካ ኣለኹ ክብሎ ከሎ ምስ ማንም ከይተማኸረ እዩ ከምኡ ዝብሎ ዘሎ ማለት እዩ። ርግጠኛ እየ እዚ ምስ ማንም ዝተማኸረሉ ዋላ ምስቶም መቕርቡ ከማን ብጥልቂ ዝተማኸረሉ ጉዳይ ኣይኮነን። እዚ ምስቶም ካቢኔ ዝበሃሉ ማለት እዩ። እዚ እንታይ እዩ ዘርኢ? ኢሳያስ ኣብ ጉዳይ ኤርትራ ድሌቱ ናይ ምግባር ሓላፍነት ከም ዘለዎ፣ እቲ ውልቀ መላኽነት ንብሎ ንሕና ስኡ ኢልና ንክንፀረፍ ወይ ኣፍና ንክጥዕመና ኣይኮነን። ስኡ ኢሉ ምስ ማንም ከይተዛረበ፣ ምስ ማንም ከይተማኸረ ይሃቦ እስከ ንበል፣ እስከ ሂብዎ ንበል እሞ ምስ መን ተማኺሩ እዩ ድህብ? እስከ መራሒ እዩ ንበሎ ድሓን፣ ዋላ ህዝቢ ኣይምረፆ፣ ኩልና ንፈልጦ እዩ፣ ግን መራሒ ናይቲ ሃገር እዩ ንበሎ። ሙሉእ ሓላፍነት ክንበካ ኢና፣ ወኪል ክትኮነልና ኢኻ ንስኻ ክትብል ተኾንካ እውን እኮ ነዚ ኤርትራ የርብሕ ድዩ፣ ነቲ ሃገር የርብሓ ድዩ ክትማኸረሉ ኣለካ ምስ ዝምልከቶም ኣካላት እምበር ከም ዝገጠመካ ስኡ ኢልካ ብኣቀባብልኦም ሰኺርካ ወይ መልክዖም ደፊልካ ዋልታ ስለ ዝሃብዎ ወይ ትኩታ ስለ ዝሃብዎ ስኡ ኢልካ ከም ኣፍካ ከም ዝመፀልካ ናይ ሃገር ጉዳይ ዋላ ኣይኹን ከማን ዋላ ፕሮፓጋንዳዊ ሃልክ ዋላ ኣይኹን ንበሎ፣ ነቲ ኢሜጅ ግን ነቲ ምስሉ ማዕረ ክንደይ ክሳራ ምዃኑ ንህዝቢ ኤርትራ ማዕረ ክንደይ ውርደት ምዃኑ ከምዚ ክትብሎ ዝፀናሕካ እዩ ዘርኢ። ስለዚ ኣነ እዚ ማዕረ ክንደይ እቲ ናይ ህዝቢ ኤርትራ ናይ መዋእል ቃልሲ ይጥሕሶ ከም ዘሎ ዘርኢ። ዋላ ሓንቲ ኣይከሰርናን፣ ንብረትና መሊስና ኢና ምስ በለ እኮ እዩ ክቕበጥ ዘለዎ እዚ መራሒ እዚ። መጀመርያ ናይ 30 ዓመታት ቃልሲ ኣንጻር ስርዓት ደርግን ሃይለ ስላሴን ድሕሪኡ ዝተገብረ ብናይ ዶብ ምኽንያት ዝተኸፍለ ዋጋታት ንዕኡ እዩ ክግምገም ዝነበሮ። ቅድም ዘተ ክግበረሉ፣ ኣብ ዝተናውሐ ክካትዕሉ፣ ብኸመይ ክድቅስ ከም ዘለዎ ሙሉእ መደምደምታ ሒዝካ እዩ ናብ ህዝቢ ዝቕረብ። ነቲ ህዝቢ ይቕሬታ ትሓቶ ሽዑ፣ ነቲ ዝተገብረ ዘይምስምማዕ ዝኸፈልካዮ ዋጋ ይቕሬታ ንገብር፣ ካብ ሕጂ ግን ክንክሕሰካ ተበጊስና ኣለና ትብል ንሕና ንፈልጥ። እዚ ዝፅበዮ ኩሉ ሰብ ዝፅበዮ ማለት እዩ። እዚ ግን ስቕ ኢልካ ሃታ እቲ ሓደ ጎይ፣ እቲ ሓደ ከምዚ ወዲሱ መፅእ፣ እቲ ሓደ መፅእ፣ እቲ ሓደ ወዲሱ መፅእ፣ ጭራሽ ከዓ ትማሊ ሙሉእ ሓላፍነት ከም ዝሃቦ ወኪል ምዃኑ ድሕሪ ሕጂ ንሱ ከም ዝመርሓና ልክዕ ምስታ ናይ ዑስማን ሳልሕ ዝበላ ለባም መራሒና ዝበላ እንድሕር ኣተሓሒዝናዮ ትመልሱ ክንረኽቦ ኢና ማለት እዩ። ነዚ ዘየጋናዝብ ሰብ እንድሕር ኮይኑ በዓል ዑስማን ሳልሕ፣ ዑስማን ሳልሕ ዝኣክል ዲፕሎማት ሲ ንስኻ ለባም መራሒና ኢኻ ኢሉስ ብጌጋ ከውፅኦ ድዮም ዝፅበዩ? ጌጋ ቃል መሊቕዎ ድዮም ክብሉ ነዚ? ኢንፋክት ከምኡ ኢሎም የማኻንይሉ ነይሮም። ሽዑ በቃ ናይ ቋንቋ ፀገም እዩ። ሽዑ ሲ የማኻንይሉ ነይሮም እዚ ዝበሃል ዘሎ መሊቕዎ እዩ፣ ናይ ዘረባ ክእለት እዩ ወይ ናይ ቋንቋ ሕፅረት እዩ ናይ ገለ ተባሂሉ እኒሄልካ። ግን ተደጋጊሙ ከምዚ ትብሎ ዘለኻ ነቲ ነገሩ እየ ነው፣ ነቲ ከም ጌጋ ተመሲሉ። እወ፣ ከምዚ መሊቕዎም ዝብልዎ፣ መሊቕዎም ዝተዛረብዎ ሲ ኣይኮነን፣ ተሓሲቡሉ ዝመፀ። ዑስማን ሳልሕ ከማ ኢሉ፣ ለባም መራሒና ኢልዎ፣ ዶብ ከዓ ደይ ከድልየና ይኽእል እዩ ኢሉ ማለት እዩ። ኣብይ ከይዱ ኣብኣ ከዓኒ ናይ ዶብ ሽግር ዝበሃል የብልና እንድሕር ሕጂ ኢሉ ማለት እዩ። ናይ ዶብ ሽግር እንድሕር ደየብሉ፣ ከምዚ ቅድሚ ሕጂ ዓንገረር ክንብለሉ ዝወራሕና፣ እንድሕር ናይ ዶብ ሽግር ደይነበረ ኮይኑ፣ እንታይ ይገብር ነይሩ እዚ ህዝቢ ማለት እዩ ክሳብ ሕጂ? ክጭቆን ስለ ዝተደለየ ጥራይ እዩ ማለት ድዩ? ድሓር ኢሳያስ መፂኡ ከዓ ልክዕ ተመሳሳሊ ከምኡ ኢሉ፣ ሕሉፍ ሓሊፉ ክልተ ሃገራት ኣይኮነን ኢሉ፣ ካብኡ ዝሓለፈ ከዓ ሙሉእ ሓላፍነት ሂበካ ኣለኹ። ሎጂካሊ ሙሉእ ሓላፍነት ናይ ሃገር ኤርትራ፣ ናይ ህዝቢ ኤርትራን ሙሉእ ሓላፍነት ክህብ ኢሳያስ መሰል የብሉን። ብዓብኡ እውን ንሱ ወኪል ሃገር ኤርትራ ኮይኑ ክመፅእ ናብ ዝብል መሰል ስለ ዘይነበሮ፣ ኣማራፂ ስለ ዘይብልና፣ ሰነፋት ስለ ዝኾንና ግን ዕድመ ሂብናዮ ክሳብ ሕጂ ወኪል ኮይኑ መፂኡ ናብዚ። ዕድመ ስለ ዝሃብናዮ ናትና ስንፍና ኣብ ግምት ብምእታው ከዓ ዝሓተኒ የለን ስለ ዝብል ሙሉእ ውክልና ንዶክተር ኣብይ ሂብዎ ይምለስ ኣሎ ማለት እዩ። ሎሚ ከዓ ኣብዚ ሚሌኒየም ኣዳራሽ ዝበሃል እንታይ ከም ዝብል ከዓ ንሰምዖ። ነፍሲ ወከፍ ኣብ ዝገብሮ ነገራት ብጀካ ንልኡላውነት ኤርትራን ህዝቢ ኤርትራን ንኣዕፅምቲ ስውኣትን ዝፈታትን ኣብ ዋጋ ዕዳጋ ዘእቱ ተዘይኮይኑ፣ ንህዝቢ ኤርትራ ዝድብስ፣ ንሰማእታትና ዝድብስ፣ ንልኡላውነት ሃገር ኤርትራ ኣብ ሰላማውን ወይ ድማ ኣብ ውሑስ መንገዲ ዘቐምጥ ወይ ዘጣጥሕ ጉዳይ ኣይትርእን ኢኻ። ኩሉ ንኩሉ ዝፈታተንን ንኩሉ ኣብ ዋጋ ዕዳጋ ዘእቱን ዋጋ ሰማእታትናን ዋጋ ልኡላውነትና ኣብ ዋጋ ዕዳጋ ዘእቱ፣ ኣብ ምልክት ሕቶ ዘእቱ፣ ንክብረት ህዝቢ ኤርትራ ዘዋርድን ዘነኣእስን ጥራሕ ኢና ንርኢ ዘለና። እዚ ከምዚ ክንብል ከለና ሕጂ ኣማኒ ኣነ ክበርህ ዝደልያ ነገር ከምዚ ሰላም ዘይንደሊ ገይሮም ዝርእይዎ ሰባት ኣለዉ። ዋላ ኣብቲ ኮመንትታት ይርኢ እየ ገሊኡ ሰላም ዘይንደልዮ፣ ልዕሊ ማንም ሰላም ንደልዮ ንሕና ኢና። ኣብ ስደት ፋሕፋሕ ኢልና ኣብ ክልተ መንጋጋ ተቐርቂርና ንነብር ዘለና ሰባት ኢና። ጠብዓን ንሕና ብፍላይ ኣብ ዘለናዮ ኩነታት ሕጂ ኣብ ከምዚ ኩነታት ኮይነ እየ ኣነ እዚ ሪፖርት ዝገብረካ ዘለኹ። ኩሉ ሰብ ፈልጦ እዩ ማለት እዩ። ኣነ ዝሕብኦ ነገር የብለይን። ኩሉ ኣብ ዓለም ዘሎ ደላይ ፍትሒ ዋላ ተቃዋሚ ፈልጦ እዩ ማለት እዩ። ጉልባብና ቀሊዕና ስለ ንቃወም ነበርና። ኣብ ከምዚ ኩነታት ኮይንና ሰላም ንጸልእ ኢና ኢሎም ዝሓስቡ ተኮይኖም ብጣዕሚ ጌጋ እዩ። እዚ ምጽላእ ሰላም ነቲ ናይ ሰላም ስምምዕ ዘይምቕባል ኣይኮነን። ግን ከኣ ሰላም ናይ ክልቲኡ ህዝብታት ዝወሓስ፣ ሰላም ናይ ክልቲኡ ሃገራት ዝወሓስ፣ ብናይ ክልቲኡ ሃገራት ልኡላውነትን ብናይ ክልቲኡ ህዝቢ ብዘርብሕ መንገድን ንክልቲኡ ህዝቢ ብዝኽሕስን ብዝድብስን መንገድን ዝኸውን ኢና ንቕበሎ። እንታይ ምስ ኮነ ህዝቢ ኤርትራ ዝድበስን ዝከሓስን ከኣ ብዙሕ ክምለስ ዘለዎ ሕቶታት ኣሎ ማለት እዩ። ምፍታሕ እሱራት ዝበሃል፣ ምትግባር ቅዋም ዝበሃል ኩሉ ግዜ ስለ ንዛረበሉ እሱ ኣብኡ ምድጋም ኣየድልየን እዩ። ብኸምዚ መንገዲ እዩ ሰላም ክወሓስ ዝኽእል እምበር፣ እዚ ሓደ ጽሒፍ ሓደ ኣለኒ እንዳበልካ ጠልጠል ዝበለ ነገራት እናገበርካ በቲ ትማሊ ትማሊ ማእለያ ዘይብሉ ደም ዝገሰሰ ህዝቢ ኣብዚ እንዳዋረድካ፣ ክብሩ እንዳዋረድካ፣ ልኡላውነቱ እንዳተፈታተንካ ዝመጽእ ሰላም ግን ሕጂ እውን ኣነ ጥራይ ዘይኮነ ማንም ናይ ብሓቂ ደላይ ፍትሒ ኣይቅበሎን እዩ። ከምዚ እንድሕሪ ከይዱ ከዓ እዚ ሰላም ዘይኮነ ኲናት እዩ፣ እንደገና ኣብ ኲናት ንድሕሪት ይመልሰና ኣሎ ማለት እዩ። ኢንፋክት እዚ ትብሎ ዘለኻ ዓይነታ ኣብኡ ክንጸቅጥ ይግብኣና እዩ። እዚ ናይ ደለይቲ ፍትሒ ጉዳይ ኣይኮነን፣ ናይ ህዝቢ ኤርትራ ጉዳይ እዩ። እቲ ፖለቲካዊ ዶባት ብዘየገድስ ኣብዚ እዋን እዚ ልኡላውነት ኤርትራ ተደፊሩ ህዝቢ ኤርትራ ተናዒቑ እዩ ዝርከብ ዘሎ እምበር ከምዚ ዝበልካዮ ከማና ንሰላም ዝጸውዐ የለን። ከማና ነቲ ኤርትራ ብሰንኪ ምስ ኢትዮጵያ ኣብ ቀጻሊ ወጥሪ ምእታዋ ብቁጠባ ትኸስር ምህላዋ ዝተዛረበ የለን። ተረዲእኻኒ? ከምዚ ክትብሎ ዝጸናሕካ ንሕና ተጠቀምቲ ኢና፣ ኢትዮጵያውያን ከዓ ተጠቀምቲ እዮም። እቲ ጠቕምታትና ግን ብሕጊ ዝተሰረተ ክኸውን ኣለዎ። ህዝቢ ዘሳትፍ፣ ህዝቢ ድምፂ ዝሕውሰሉ ክኸውን ክኽእል ኣለዎ። ስኢልካ ከከም ድላይካ ዝዕደልን ዝሕደግን ኣይኮነን። ቀጻልነት ዘለዎ ሰላም፣ ቀጻልነት ዘለዎ ምትሕግጋዝ ክህሉ እንተ ደኣ ኮይኑ፣ ከምዚ ንብሎ ዘለና በጋባብ ብሕጊ ብቕጥዒ እዩ ክኸውን ዘለዎ ኢና ንብል ዘለና እምበር፣ ኣሽሓት ኣርቲክልስ ጽሒፍና ኣለና ብዛዕባ እዚ ብሰንኪ ኣብ መንጎ ኤርትራን ኢትዮጵያን ዘሎ ምፍሕፋሕ ህዝቢ ኤርትራ ዝኸስሮ ዘሎ ናይ ምዕባለ ዕድል፣ ልዕሊ ኩሉ ከዓ ኤርትራ ትኸስሮ ዘላ፣ ግደፎ ናይ ወደባት፣ ናይ ባሕሪ፣ ናይ እዚ ኩሉ ጸጋታትና ኣይተጠቐምናሉን። እዚ ከዓ ብሰንኪ ኢሳያስ ዝተገብረ እዩ እምበር፣ ሕጂ ተገምጢልካ ዋና ኣማኻሪ፣ ወኪል ዓዳልን ከላእን ክትከውን ብሓቂ ንህዝቢ ኤርትራ ዘዋርድ ዘሕፍር ዓይነት ተግባር እዩ። ኢንፋክት ኣብዚ ናይ ትማሊ ውዕልኡ ማለት ስግድግድ ዘብለካ ዓይነት ኣቀራርባ እንታይ ኣሎ? ኢሳያስ ብዛዕባ ስኒትን ሰላምን ኣብ ኢትዮጵያ ከይዱ ኣብ ርሑቕ ዓዲ ክሕሱ ከሎ፣ ብብድዐ ክዛረብ ከሎ ብጣዕሚ እዩ ዘሰቅቐካ። ብዓይኒ ህዝቢ ኤርትራ ክትሪኦ ከለኻ፣ እዚ ነቶም ኣምሓራ ምናልባት ከሐጉሶም ይኽእል ይኸውን። ንሳቶም ባሕርን መሬትን ኤርትራ እዩ ጥራይ ዘገድሶም። ቅድሚ ሕጂ ተደጋጋሚ ዝበሎ እቲ ሓሳባት ኣይተቐየረን። ኤርትራ ባሕራ እምበር መሬታ እምበር ህዝባ ኣየድልየናን ዝብል ቋንቋ ንሱ እዩ ኣብ ሓንጎሎም ሕጂ እውን ዝቓጭል ዘሎ። ነዞም ሰባት እዚኦም ንስባኽ ኢሉ ከምዚ ዓይነት ቋንቋ ክዛረብ ከሎሲ እሞ ከዓ ምስ ህዝቡ ዘይተዓረቐ ህዝቢ ኣብ ቤት ማእሰርቲ ኣብ ስደት እናነበረ ከሎ እዩ ከምዚ ዓይነት ቋንቋ ዝዛረብ ዘሎ። ናይ ፖለቲካ እሱራት፣ ተራ ህዝቢ ኣብ ቤት ማእሰርቲ ተዳጉና ዓሰርተታት ኣሽሓት ሰብ እዩ ኣብ ማሕዩር ዝርከብ ዘሎ ኖ። ሕጂ ግደፎ እሞ ህዝቢ ኤርትራ ንዓኻትኩም ከም ኤርትራውያን እቶም ኣብኡ ዘለዉ ዓሰርተታት ኣሽሓት ኤርትራውያን ስደተኛታት ነዚ ክሰምዕዎ ከለዉ እቶም ብሰንኩ ዓዶም ገዲፎም ዝተበተኑ፣ ብሰንኩ ኣብ ሊብያ ተዳጒኖም ኣብ ተጨውዮም ዘለዉ ኤርትራውያን፣ ብሰንኩ ኣብ ርሑቕ ስደት ሰብ ክሓልፎ እዩ ብዘይትብሎ መንገዲ ኣብ ስደት ተበታቲኖም ዘለዉ ኤርትራውያን ነዚ ክሰምዕዎ ከለዉ ምሳኻ ኣለዉ ስደተኛታት እንታይ ይብሉ ብዛዕባ እዚ? ኢሳያስ ሰባኺ ናይ ሰላምን ናይ ስኒትን ኮይኑ ኣብ ቅድሚ ህዝቢ ኣዋሳ ክምድር ከሎ ክሰምዕዎ ከለዉስ እንታይ እዮም ዝብሉ ቁሩብ? ብጣዕሚ እዩ ዘሕዝን፣ ብጣዕሚ ዝስማዓካ ኣማኑኤል። ማለት ወዮ ደኣ እቲ ናይ ፀጥታ ኩነታት ከምዚ ትማሊ እውን ዝተንከፍኩልካ ኮይኑ እዩ እምበር ማዕረ ክንወፅእ ኢና ዝብሉ ኣለዉ። ማለት ሰልፊ ነው፣ ሰልፊ ክገብሩ እሱራትና ክፍትሑ ከም ዘለዎም ገለ ዝብል ፃውዒት ክገብሩ ዝኣሃቡ ከይተረፈ ነይሮም ማለት እዩ። ግን ስምዒትን ሳዕቤንን ክፈላልይዎ ኣለዎም ብዝብል ሓሳብ እንታይ ከም ንገብር በቃ ዓወን እውን ኢልና ማለት እዩ እምበር ብዙሕ ክንሓቶ ዝግባአና ነገር ነይሩ እዩ። ብጣዕሚ ሕሙም እዩ ስደተኛ ዘሎ። እቶም ኣብ ማዓስከራት ዘለዉ እውን ይድውሉልና እዮም፣ እንታይ ትገብሩ ኣለኹም እዮም ዝብሉ፣ እንታይ ትገብሩ ዘይትወፁ ገለ ብለካ። ግን ኣብዚ ሕጂ እዚ ሰዓት እዚ ምስ ዘሎ ናይ ፀጥታ ኩነታት ክትወፅእ ኣይኮነን፣ ትረፍ ሰልፊ ክትወፅእ ኣብ ገዛኻ ክትወፅእ ኣብ ደሰክር ኩነታት ኣብ ዘለናሉ ሰዓት ኢና ዘለና ማለት እዩ። ምስቲ ናይ ውሽጦም እውን ስለ ዘሎ ፀገማት ምስቲ ናይ ኤርትራዊ ጉዳይ ተተሓሒዙ ሞስት ፕሮባብሊ ድማ እቲ ኤርትራዊ ኢሳያስ ኣብ ዝመፀሉ ሰዓት መብዛሕትኡ ኣብዚ ዘሎ ኤርትራዊ ፀላኢ ናይ ኢሳያስ ስለ ዝኾነ ብሰንኪ ስለ ዝኾነ ዓዲ ገዲፉ ዘሎ ኣብቲ ናይ ፀጥታ ጉዳይ ትርር ዝበለ ክኸውን ኮይኑ ስለ ዘሎ ክሳብ ሕጂ ማለት እዩ። ብኣዋጅ ደረጃ ክሳብ ሶኒ ፅኑዕ ሓለዋ ክህሉ ከም ዘለዎ፣ ፅኑዕ ተፍትሽ ክህሉ ከም ዘለዎ ተነጊርና ኢና ማለት እዩ። ምስ ከምዚ ኩነታት እዩ እምበር ማዕረ ክወፁ ዝደልዩ ኤርትራውያን ኣለዉ ማለት እዩ። ኣብዚ ናይ ሚሌኒየም ኣዳራሽ እውን ወፂኦም ወፂና ድምፅና ክነስምዕ ኣብኡ ኣቲና ንደሊ ኢና። ግን እቲ ምእታው ብወረዳ ብገለ ተመዚግካ ተፃሪቲ ዳታ ገለ እዩ እቲ ምእታው ስኢልካ ፍኑ ኣይኮነን ማለት እዩ። ምንም መንገዲ የብልናን እምበር ብጣዕሚ ስምዒቶም ክቋፀሩ ይክእሉን እዮም። ብፍላይ ናይ ኣዋሳ ትማሊ ዝበሎ ምስ ተሰምዐ ሙሉእ ሰብ ኣብ ማዓስከራት ዘሎ ይኹን ኣብዚ ኣዲስ ኣበባ ዘሎ ስደተኛ ይኹን ብጣዕሚ እዩ እንታይ እሞ ክብለካ እዩ በቃ ክወፅእ ከም ማዕበል ኣብዚ ጎደናታት ክወፅእ ኣይጠልእን እዩ ዘሎ። ግን ብኸመይ መንገዲ እዩ ነፍሲ ወከፍ ኣንጎሎ ሓለዋ እዩ ኣብዚ ዓዲ ዘሎ ሕጂ ሰዓት ክኸውን ኣይክእልን እዩ እምበር። ስለዚ እዚ ከዓኒ እዚ ክግበረሉ ምዃኑ ውሕስነት ናይ ሴኩሪቲ ውሑስ ምዃኑ ኣረጋጊፁ እዩ ኣትዩ እምበር ኣብዚ ዓዲ ብዙሕ ፀላኢ ከም ዘለዎ እሱ እውን ይፈልጥ እዩ። ኣቐዲሞም ከምዚ ኣብ ዜና እውን ዝገለፅናዮ ብዱባይ ኣቢሎም ናይ ካሜራማናትን ጋዜጠኛታትን ዝሓቆፈ ብዙሕ ዝበለ ኣባል ዘለዎ ናይ ፀጥታ ሓለዋ ኣትዮም እዮም ኣብዚ። ምስቶም ሓለዋ ናይዚ ዓዲ ተሓዋዊሶም ከዓኒ ክሳብ ሕጂ ኣብ ፅኑዕ ሓለዋ ኣለዉ ማለት እዩ እቶም ኤርትራውያን ዝበሃሉ። ስለዚ እዚ ከዓኒ ምስቲ ዘሎ ሴኩሪቲ ናይዚ ዓዲ እምነት ኣብ ምጉዳል ወይ ከምዚ ናቱ ሓለዋ ክገብር ስለ ዝደለየ ዘምፅኦ እዩ እምበር ካልእ ትርጉም ዘለዎ ኣይመስለንን። ንዓይ ብሓፈሽኡ እቲ ሓለዋ ፅኑዕ ስለ ዘሎ እዩ እምበር ስደተኛ ዘሎ እዚ ሓሚሙ ጥራይ ዘይኮነስ ክወፅእ እውን ዝደሊ እዩ ክብለካ ኢለ እየ ማለት እዩ። ተረዲእካ። ኣነ ሓንቲ ክብላ ዝደሊ ኤማ ሕጂ ናይ መወዳእታ ምናልባት ግዜ ከለና ሓደ ውድዓውነት ኣሎ። ንሕና ኤርትራውያን ሲ ኣብ ግዜ ቃልሲ ንልኡላውነት ሃገር ኤርትራ ክንቃለስ ከለና ሕጂ እዞም ተቃወምትን ደገፍትን ንበሃል ዘለና ሽዑ ከምኡ ኣይነበረን ኣይኮነን። ንልኡላውነት ኤርትራ ዝቃለስ ሓፋሽ እዩ ነይሩ፣ ሓፋሽ ህዝብን ተጋዳላይ እዩ ነይሩ ማለት እዩ። ድሕሪ ናፅነት ኢና፣ ድሕሪ እዚ ኩነታት እዚ ኢና ሕጂ ድሕሪ እዚ 2000 ዓመተ ምህረት ሰባት ምስ ተኣሰሩ ድሕሪ ዝመፀ እዩ ናይ ተቃዋማይ ናይ ደጋፋይ ገለ ዝበሃል ምክፍፋል። እስከ ኣብቲ ናይ ንልኡላውነት ኤርትራ ክንቃለስ ከለና ዝነበርናሉ ግዜ ኣብኡ እስከ ንመለስ፣ ኣብኡ እሞ ንመለስ፣ ኣብኡ ከም ዘለና ጌርና ንወሰዶ ንነብስና። ናይ ልኡላውነት ኤርትራ ኣብ ዋጋ ዕዳጋ ከእቱ ዝደሊ ኤርትራዊ ስለ ዘየለ ሓፈሻ ኤርትራዊ እሞ ንህለ ሕጂ በሉ ልኡላውነት ኤርትራ ኣብ ሓደጋ ኣትዩ ሕጂ ከ እንታይ ኢና ክንገብር ዘለና? ሕጂ ከ ብምስምስ ናይ ደጋፍን ተቃዋምን ዲና ነዚ ልኡላውነት ነዚ መሸጣ ናይ ልኡላውነት ሃገር ኤርትራ ኣብ ሓደጋ እንዳወድኣ ሱቕ ክንብል ማለት ከምኡ ዲና ክንብል ዘለና ማለት እዩ። ድሓር ደጊመ ሕጂ እውን እታ ናይ ትማል ዝበልክዋ ዶክተር ኣብይ ዘቤታዊ ሽግራት ናይዚ ዓዲ 90 ሚእታዊት ፈቲሑ እዩ ነዚ ናይ ሰላም መስርሕ ኣትይዎ ዘሎ። መላኺ ኢሳያስ ኣፈወርቂ ግን እንታይ እዩ ገይሩ? እንትርፎም ዝመፂኡ ክምጉስ ሕግብግብ ክብል ጠቕሊሉ ድማ ልኡላውነት ሃገር ኤርትራ ኣሕሊፉ ክህብ ተዘይኮይኑ ሲ ኣብ ኤርትራ እንታይ እዩ ገይሩ? እሱራት ይፍትሑ ኣለዉ ወይ ሓሶት እዩ። እሱራት እንድሕር ኣብ ነፍሲ ወከፍ ኣንደር ኣለዎ ኮይኑ ግደፎ እቶም ናይ ፖለቲካ እሱራት እቲ ተራ ኢልካ ኮብሊልካ ትብረቶም ተታሒዝካ ገለ ተባሂሎም 7 8 ዓመት ተፈሪዶም ዘለዉ ዳሃዮም ዘይፍለጥ እሱራት ፍቐድኡ ዘለዉ ኩሉ ህዝቢ ኤርትራ ይፈልጦም እዩ፣ ደጋፊ እዩ፣ ተቃዋሚ እዩ። እዚ ዘቤታዊ ሽግር እዚ ከይፈታሕካ ዝመፅእ ሰላም ድሕሪ ኮይኑ እዚ መስርሕ ሰላም ዘይኮነ መስርሕ ሃገር ኣሕሊፍካ ምሃብ ስለ ዝኾነ እዩ እቲ ናይ ዘቤታዊ ሽግራት ክፍታሕ ዘይተደልየ ካብ መጀመሪኡ። ስለዚ ናብ ድሕሪት ንውሰዶ እቲ ኣእምሮና፣ እዚ ደጋፊ ተቃዋሚ ዝበሃል መንፈስ ገዲፍና ንልኡላውነት ሃገር ኤርትራን ንደምን ዓፅምን ሰማእታትና ንስየፍ ተኮይንና እቲ ሃገር ትሽየጥ ኣላ። ልኡላውነት ሃገር ኤርትራ ኣብ ሓደጋ ይኣቱ ኣሎ። እንታይ ክገብር ከም ዘለዎ ናይ ህዝቢ ዕዮ ገዛ እዩ፣ ናይ ማንም ዕዮ ገዛ ኣይኮነን። ሕራይ ብጣዕሚ የቐንየልና ዓይነታ ስለቲ ዝሃብካና ዘካፈልካና ትዕዝብትን ጸብጻብን። ምናልባት ከምዚ ዝበልካዮ መወዳእታ ልክዕ እዩ ኣብ ቦትኡ ኣሎ። ልክዕ ኣብቲ ናይ ሓርነታዊ ቃልሲ ኣብቲ ንልኡላውነት ኤርትራ ብሓባር ኮይንና ከም ሓደ ኣብ ሓደ ግንባር ኮይንና ንከላኸለሉ ዝነበርና ግዜ ብመንፈስናን ብቁርብነትናን ብተወፋይነትናን ናብኡ ይምለሰና። ልዕሊ ኩሉ ኣብዚ ክዝከር ዘለዎ ማለት መተሓሳሰቢ ዝግብኦም እቶም መንእሰያት ኤርትራ ኣብ ግዜ ቃልስን ድሕሪ ቃልስን ድሕሪ ናጽነትን ኣብ ጉድጓድ ብዝተቐብርሉ ብዝተሰውእሉ ከም ውፅኢቱ ጀነራላት ኮሎኔላት ተባሂሎም ኣብ ማዕረግ ዘለዉ ኤርትራውያን ኢሳያስ ኤርትራ ሸይጡ ንህዝቢ ኤርትራ ኣዋሪዱ ናብ ዓዲ ክምለስ ከሎ ስቕ ኢሎም ዝርእይዎ እንተ ደኣ ኮይኖም ብጣዕሚ ዘሕፍር እዩ። ማለት ነቲ ተራ ሓፋሽ ጥራይ ዘይኮነሲ ነቶም ኣብ መስዋእቲ ናይ ጀጋኑ ኤርትራውያን ተሰቒሎም መዋድቕቶም መታርፍቶም ዝነበሩ ኣብ ላዕሊ ደረጃ ዝርከቡ ሰበ ስልጣን ኣዘዝቲ ሰራዊት ብፍላይ ናይ ኤርትራ ሲ ስርሖም ንሱ እዩ፣ ምክልኻል ሃገር እዩ፣ ምሕላው ልኡላውነት ሃገር እዩ። ነዚ ከዓ ብማዕሪኡ ልክዕ ከምኡ ከም ምፍራስ ወይ ከዓ ዕንወት ናይ ልኡላውነት ኤርትራ ሪኦም ሲ ስጉምቲ ከማን ክወስድሉ እዩ ዝግብኦም ብናተይ ኣረኣእያ። በዚ መንፅር ክረአ ከሎ ኢሳያስ እታ ሓንቲ ከም ዕድል እውን ክትቆፅራ ትኽእል ንዕኡ እንታይ እያ? ብሂወቱ ማለት ሰብ ምስ መተ እዩ ዝትስከር ኖ። ኢሳያስ ግን በዚ ኩሉ ዝገብሮ ዘሎ ፈኾስኮስ ከምዚ ብሂወቱ ዝትስከር ዘሎ ኮይኑ ይስማዓካ። ብመንፅርቲ ኤርትራውን ልኡላውነቱ ንምሕላው ዘለዎ ድሌትን ተወፋይነትን ክትሪኦ ከለኻ እሞ ልቢ ይሃቦም። ብፍላይ እቶም ኣብ ስልጣን ዘለዉ ሃገር ልኡላውነታ ከነኽብር ኢና ተዓጢቕና ዘለና ወይ ማዕርግ ሒዝና ዘለና ኢሎም ዝኣምኑ እንተ ደኣ ኮይኖም እቲ እዋን ሕጂ እዩ ስጉምቲ ወሲዶም ንህዝቢ ኤርትራ ከድሕንዎ ሃገሮም ክከላኸሉ ይግብኦም እሞ ኣምላኽ ልቢ ሃቦም። ህዝቢ ኤርትራ ድማ ወጥዕኡ ይወዳኣሉ። ቀኒልና ዓይነታ ደጊመ ከመስግነካ። ኣማኑኤል፣ በቃ ናይ ብሓቂ እሱ እዩ። ኩሉ ሰብ በብዘሎ ክሓስበሉ ዝግብኦ ኣጋጣሚ ተፈጢሩ ዘሎ። ነዞም ክትብሎም ዝፀናሕካ ሰበ ስልጣን እውን ካብ ዝዓቢ ፈተና ክመፆም ኢልካ ዘይሕሰብ እዩ። ክሳብ ሕጂ እንተ ተታሊሎም፣ እንተ ነብሶም ፈትዮም ፀኒሖም ኣለዉ። ሕጂ ግን በቲ ዝምክሕሉ ደሞም ዝኸፈልሉ ልኡላውነት ኤርትራ መፂዎም ኣሎ። ሕጂ ከ እንታይ እዮም ክገብሩ? እቲ ህዝቢ ከብ ዓብዪ እንታይ እዩ ክስብር? ናይ ኩላትና ሓላፍነት እዩ። ብሓቂ። ቀኒለይ ኣማኑኤል፣ Thank you። ኣብዚ ናይ ሰዓት 4 ኣኼብኡ እንታይ ከም ዝብል ከዓ ደጊመ ሓድሽ ነገር ከሎ ከስዕበልካ እዩ። ፅቡቅ፣ ሕራይ። Thank you ዓይነታ። ብሩኽ መዓልቲ። ምርኤካ ቶም ወር ሰምዓካ ቶም ምርኤካ ቶም ወር ሰምዓካ ቶም ምንትታጋ ኣፉካ እብለኩም ቱም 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 ቱም። ዘመን እኩይ ዓለይና ወፍትሕ ኣነ ብኡ ሕክም ዋባይ ተለየኸው ኢተትኣዝም ዋባይ ተለየኸው ኢተትኣዝም። ኣና ላቱ ይኣዝም ወኣፉየ ይለግም ኣና ላቱ ይኣዝም ወኣፉየ ይለግም እባስር ወፃገም ንየሻዕብ ክትጥመም እባስር ወፃገም ንየሻዕብ ክትጥመም። ዕዩር ገብእ ወሐዋን ለልአዝም ገቢሉ ዲብ ሐምም። ዕዩር ገብእ ወሐዋን ለልአዝም ገቢሉ ዲብ ሐምም። ምን ሐረብ ዲብ ሐረብ ከፌና ከፌና ይእንገብእ ተጃርብ። ምን ሐረብ ዲብ ሐረብ ከፌና ከፌና ይእንገብእ ተጃርብ። የተከበሩ እጅግ የተወደዱ እንግዳችን ፕሬዝዳንት ኢሳያስ አፈወርቂ፣ አስመራ ውስጥ ወዲ አፎይ ኢሱ ይባላል። አስመራ እሳቸውን ፕሬዝዳንት ወይም ኢሳያስ የሚል የለም። ኢሱ ሲባሉ ቀንቼ ነው የመጣሁት። ዛሬ ክቡር ፕሬዝዳንት ሰው ስለሆኑ በአንድ ጊዜ ሁሉ ቦታ መገኘት ስለማይችሉ በአዲስ አበባና በሐዋሳ ያለውን ስሜት ማየት ችለዋል። ይሁን እንጂ በመቀሌ፣ በአዲግራት፣ በአድዋ፣ በአክሱም፣ በሽሬ፣ በጎንደር፣ በባህር ዳር፣ በደሴ፣ በወልዲያ፣ በደብረ ማርቆስ፣ በደብረ ብርሃን፣ በአምቦ፣ በነቀምቴ፣ በጊምቢ፣ በመንዲ፣ በነጆ፣ በአሶሳ፣ በደምቢ ዶሎ፣ በጋምቤላ፣ በጎሬ፣ በመቱ፣ በቤደሌ፣ በአጋሮ፣ በጅማ፣ በወልቂጤ፣ በሚዛን ተፈሪ፣ እንዲሁም በአሰላ፣ በባሌ፣ ሮቤ፣ ጎባ፣ በሐረርጌ፣ በድሬዳዋ፣ በጅጅጋ፣ ዛሬ በድፍን ኢትዮጵያ ፌሽታ፣ ደስታ፣ ኣብዚ ጥራሕ ዘይኮነስ ኣብ ካልኦት ዓድና እውን፣ ኣብ ኣስመራ፣ ኣብ መሰዋ፣ ባረንቱ፣ ተኾምቢያ፣ ዓሰብ፣ ኣብ ቀርኒ ኣፍሪካ ናይ ፍቕሪ ማይ ዘኒቡ እዩ ዘሎ። ዕድመን ጥዕናን ይሃብካ። ከአዲስ አበባ ቀጥሎ ሐዋሳን የመረጥንበት ዋናው ምክንያት ቄጠላችሁ ያሸንፋል። የሲዳማ ሕዝብ ባህል መልእክት የሚያስተላልፍበት፣ የሚመርቅበት፣ ከዚህ ተነስቶ አርባ ምንጭ፣ ሶዶ፣ ይርጋለም፣ ሁሉም የደቡብ ከተሞች የሚሰማ የፍቅር ዜማ አዲስ አበባ ስላሸነፈን እንግዶች ሲመጡ ሁለተኛ ማረፊያችን ሐዋሳ ሆናለች። እጅግ በጣም ለምወዳችሁና ለማከብራችሁ የሲዳማ የሀገር ሽማግሌዎች፣ ወጣቶች፣ ባለፈው ስመጣ በጠየቅኳችሁ መሰረት ጊዜ ለኔ ለመስጠት ስላወረዳችሁት ሰላም ከፍ ያለ ምስጋና ላቀርብላችሁ እፈልጋለሁ። አሁን ማየት እንደቻላችሁት በአስመራና በአዲስ አበባ ግንብ ፈርሷል። በደቡብ በየትኛውም ዞን ያሉ የሳር የቄጠማ ግንቦች ይፍረሱ። እንደዛኛው የድንጋይ ግንብ አይደሉም ብዬ ነው። ለኢትዮጵያ የሚበጃት፣ ለኤርትራ የሚበጀው ፍቅር ነው። ፍቅር በጣም ናቹራል ነው። ዛሬ ፕሬዝዳንት ኢሳያስ ይዘውን የመጡትን ደስታ በ50 ቢሊዮን፣ በ100 ቢሊዮን ብር መግዛት አይቻልም። ከብዙ መንግስታት ጋር የሁለትዮሽ ግንኙነት የምናደርግ ቢሆንም የአዲስ አበባ ህዝብ ዛሬ ለክቡር ፕሬዝዳንት ኢሳያስ አፈወርቂ ያሳያቸው ፍቅርና አቀባበል በኢትዮጵያ ታሪክ ታይቶ አይታወቅም። የሐዋሳ ከተማና አካባቢው ህዝብ እጅግ ውብ የሆነው ቄጠማውን ጨምሮ ለማንም መሪ አድርጎት የማያውቀውን አቀባበልና ፍቅር አሳይቶናል። ክቡር ፕሬዝዳንት፣ የምንጀምረው አዲስ የለም። አብረን ተወልደን አብረን ያደግን ህዝቦች ነን። አሁን ዛሬ የሚቀደደው ጥቁር መጋረጃ እንጂ አዲስ የሚገነባ ነገር የለም። የሚገባን፣ የሚሆንልን፣ የሚበጀን ፍቅርና ሰላም ብቻ ነው። አንዳንድ የሰላም ዋጋ ገና ያልገባችሁ በደቡብ፣ በኦሮሚያ፣ በሶማሌ አንዳንድ አካባቢ ያላችሁ ኢትዮጵያውያን ሰላም ምን ያክል አስደሳች ነገር እንደሆነ አይታችሁ እባካችሁን ዛሬ እንኳን ተማሩ። ኢትዮጵያ ውስጥ በሚያሳፍር ሁኔታ ዛሬም ሰዎች ይሞታሉ። በሚያሳዝን ሁኔታ ሰዎች ወጥተው መመለስ ይቸገራሉ። ይሄን ነገር የምታደርጉ ያሰባችሁ ወይም የተገዛችሁ ሰዎች ከዚህ ተምራችሁ ወደ ፍቅር ጎዳና እንድትመጡ ምናልባት የመጨረሻ የሆነ ጥሪዬን ላቀርብላችሁ እፈልጋለሁ። ኢትዮጵያ በጣም ትልቅ ተስፋ አላት። ያጣችው እህቷን ከተደበቀችበት አግኝታ በደስታ በፌሽታ ትገኛለች። ይህ የእህትማማቾች ግንኙነት የዘለቀ፣ የሰመረ፣ እያንዳንዱን ቤተሰብ፣ እያንዳንዱን ዜጋ የሚነካ እንዲሆን አልፎ አልፎ የምታውኩን ሰዎች እጃችሁን ብትሰበስቡ፣ ፍቅራችንን ባታበላሹ። ይህ የሚቀጥል ከሆነ ግን ሰው ነንና እንዳታስገድዱን አደራ ማለት እፈልጋለሁ። አመሰግናለሁ። ሕጂ ጥዑይ ተርጓማይ እንተረኺበ፣ ግሩም፣ ትግርኛ ታውቃለህ? ሕጂ ዝኾነ፣ ሕጂ ድሕሪ ለባም ኣይዝረብን። ናይ ቀልዓለም ዘረባ ኮንኩ። እዚ ናይ ኤርትራን ናይ ህዝቢ ኢትዮጵያን ፍቕሪ፣ ሰላም ዝበሃል ዘሎ ሓድሽ ሕጂ ዝመጽእ ዘሎ ዘይኮነ፣ ሕጂ ዳግም ህይወት ረኺቡ ዝህነጽ ዘሎ፣ ንቡር ናይ ክልቲኡ ህዝብታት ታሪኻዊ፣ ባህላዊ፣ ኣብ ክብርታት ዝተመርኮሰ ዝምድና እዩ። ንምንታይ ትርጉም ረኺቡ? ንዓይ ከም ፕረዚደንት ዘይኮነ፣ ከም ሰብ፣ ከም ዶክተር ኣብይ ዝረኸበ ህዝቢ፣ ህዝቢ ኢትዮጵያ ጥራይ ዘይኮነ፣ ህዝቢ ኤርትራን ህዝቢ ኢትዮጵያን ረኺብዎ ዘሎ ዕድል ቀሊል ነገር ኣይኮነን። ኣነ ተደጋጋሚ፣ ተደጋጋሚ ኢለዮ ኣለኹ። ዝኾነ ዝግበር ነገር እንድሕር ኣሎ፣ ወኪል ንስኻ ኢኻ፣ ንስኻ ኢኻ ትመርሓና። ተደጋጋሚ ተደጋጋሚ ኢለዮ ኣለኹ። ዝኾነ ዝግበር ነገር እንድሕር ኣሎ ወኪል ንስኻ ኢኻ፣ ንስኻ ኢኻ ትመርሓና። ንቐልዓለም ንዑ ከሐጉሶ ኢለ ወይ ንዘረባ ክጥዕመኒ ምእንቲ ኢለ ዝብሎ ዘይኮነ፣ ናይ ብሓቂ እዚ ሕጂ ህይወት ኣልቢስና ንደፍኦ ዘለና ሰላም፣ ፍቕሪ ናይ ክልቲኣቶም ህዝብታት ጥራይ ዘይኮነ፣ ናይ ልምዓት፣ ናይ ገስጋስ፣ ናይ ዕብየት መደባትና ሓደ ካብቲ ካልእ ዝፍለ ኣይኮነን። ነዚ ኸኣ ዶክተር ኣብይ ዘሎ ክመርሓልና እዩ። ኣነ ኸኣ ኣስመራ መጺኡ፣ ኣዲስ ኣበባ መጺና፣ ኣዋሳ መጺና፣ ኣብዚ እዚ መጀመሪ ጥራይ እዩ። ከምቲ ኣቐዲሙ ዝጠቐሶ፣ ኣነ ናቱ ፍቓድ ዘይብለይ ኣብ ኩሉ ኢትዮጵያ ሓደ ብሓደ ኩለን ክዝወራ ዝግበአን ቦታታት ክበጽሕ እዩ። እዚ ናይ ሎሚ ተኸሲቱ ዘሎ ዕድል ዓብዪ ባብ ተራሕዩ ስለ ዘሎ፣ እዚ ተዓጽዩ ዝጸንሐ፣ ተዓጽዩ ዝጸንሐ ሕጂ ባዕልና ዝኸፈትናዮ፣ ኣብ ደድላይና ሰዓት ኣብ ዝኾነ ቦታ ክንከደሉ ስለ ዝኾና፣ ፍቓድ ኣይሓትትን እየ ካብ ዶክተር ኣብይ፣ ባዕለይ ኣለኹ ከይደ። ንሱ እውን ባጽዕ ተደለየ፣ ዓሰብ ተደለየ፣ መሓየር ተደለየ፣ ተሰነይ ተደለየ ብዘይ ፍቓድ ክኸይድ ይኽእል እዩ እሞ፣ ናይ ብሓቂ እዚ ፍቕሪ፣ ስኒት፣ ሓድነት ንብሎ ዘለና ቀሊል ነገር ኣይኮነን። ኣብ ታሪኽ ናይ ክልቲኣቶም ህዝብታት ቅድሚ ሕጂ ነይሩ ኢልና ክንዛረብ ንኽእል ብዙሕ ነገር ርኢና ኣለና። ጠፊኡና ነይሩ፣ ሕጂ ኣምሊስናዮ ንቕድሚት ንኸይድ ኣለና። ብውሕስነት፣ ብውሕስነት ናይ መሪሕነት፣ መሪሕነት ኣድላዪ ኩሉ ግዜ። ህዝቢ ልዕሊ ኩሉ እዩ። ልዕሊ ህዝቢ ዝመጽእ የለን፣ ግን ኣብ ህዝቢ ኸኣ መሪሕነት ስለ ዘድሊ፣ ሎሚ በዚ ኣጋጣሚ እዚ ናይ ሃዋሳ ክብሎ ዝደሊ፣ ኖለ ኣነ ኩሉ ስልጣን ሂበ ንዕኡ፣ ኩሉ ናይ መሪሕነት ሓላፍነት ኣሰኪመ ከም ዝዕወት ከኣ ርግጸኛ እየ። እንቋዕ ሓጎሰና፣ እንቋዕ ሓጎሰና። ትርጉም ያስፈልገዋል። ዱፋ ዘይቐብር ዘሪጉ ሕንዛ፣ ሸኻ ዘይነቅጽ መጥፍእ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ተወሊደላ ምባል የብሉን ዳጓ። ዱፋ ዘይቐብር ዘሪጉ ሕንዛ፣ ሸኻ ዘይነቅጽ ኸጥፍእ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ተወሊደላ ምባል የብሉን ዳጓ። መን ባሂልዎ ከርተት ዓዲ ጓና፣ መን ከ ክሕጎስ ሃገር ኮይና ዑና። ፍትሒ ናጽነት ካብ ኮነ ትምኒትና፣ ቅላጽምና ነልዕል ከይበልና። ሓሊብ ኣልቦ እዩ ዘይኣሰሰ፣ ኣይጎምትን ቅጫ ዘይሓረሰ። ጀጋኑና ይዘከሩ። እወ፣ እቶም ስለ ዘገልገሉ ዝተበደሉ፣ ፍትሒ ስለ ዝበሉ ዓመጽ ዝተቐበሉ፣ ከም ሽምዓ መኺኾም ብርሃን ዝኾኑና ሸይጣን ክንርእየሉ፣ ንርእሶም ግን ፋና ዘይተዓደሉ፣ በንጻሩ ኣብቲ ሰፊሕ መሬት ናጽነት ዝኣወጁሉ፣ መሳፍሒ ስኢኖም መሓውሮም ተኣሲሩ፣ ኣካሎም ኣብ ጸቢብ መቓብር ተቐርቂሩ፣ ብህይወቶም ኣብ ሞት ካብ ዝነብሩ ዓመታት ዘቑጸሩ፣ ማሕዩሮም ነዊሑ ካብ ዝተጋደሉሉ፣ ሃለዋቶም ዝሃጠመ ጽንጽንታ ዘይብሉ። ዒራዒሮ መዓስ ካብ ሳሕል ርሒቑ ጀጉራፉ ቀይሩ፣ ልብና እንዳኣሉ ሰቢሑ፣ መትንታትና ደስኪሉ፣ መዓንጣና እንዳኣሉ ተሸምሪሩ፣ ብፍርሒ ቆሪሩ፣ ቅልጽምና እንዳኣሉ ሓጺሩ፣ ኢድና ኣብ ጁባና ኮይኑ ሰፈሩ። እምበር እምቢ እንተንብል መዓስ እምቢ እምበለትና ሕራይ፣ ሃለዋቶም እንተንሓትት መዓስ ምጠፍአ ደሃይ፣ ኣሰሮም ኣይኮነን ድምጽና እዩ ጠፊኡ፣ ንሳቶም ኣይሞቱን ሕልናና እዩ ተወዲኡ። እንታይ ደኣ እሞ ክንጽበ ካብዚ ዘበን ኣሉ፣ ስግንጢር ዝበዝሓሉ፣ ኣናህብ ሃጢሞም ኣንበጣ ዝዓሰሉሉ፣ ኣናብስ ኣጽቂጦም ወኻሩ ዝፈከሩሉ፣ ቅኑዓት ጸኒቶም ኣበስቲ እንተገበሉ፣ ዘገርም ኣይኮነን ንቡር እንዳኣሉ፣ ኣብ ጠማዕ ዘበን ዶ ልውሃት ተኻኢሉ። ስርዓት ኣጋንንቲ ዲያብሎስ ዝሽሙ፣ ኣብ ርእሲ ጭካነ ዕብዳን ተሰኪሙ፣ ዝበሓቶ ሃገር ደኣ ከመይ ኢሉ ከይቀዱ እንተዘይሓሚሙ። እቲ ረሳሕ ልቢ ወይ ተጻራሪ ፍቕሪ፣ እቲ ተንኳል ርእሲ ዝበቖሎ ቀርኒ፣ ኣብ ክንዲ እንዳ ማርያም ዝቕመጥ ተኣሲሩ፣ ቤተ መንግስቲ ከፊትና እንዲና ጌርናዮ ሰፈሩ፣ ክገርመና የብሉን እምኒ ምድርባዩ፣ ኣራእስ ምፍግኡ ደንጎላ ወርዊሩ፣ ክሳውዲ ምሕራዱ መዚዙ ሽተሉ፣ ንሰይጣን ደኣ እሞ ሞት ኣዳም ሓላል እንዳኣሉ። ደቂ ሃገር፣ ሎሚ መዓስ በጺሑና መርድእ ናይቲ ጅግና ሃይለ ድሩዕ፣ እዝንና እንዳኣሉ ኣጽቂጡ ከይሰምዕ፣ ኣብ ጀርመን ዶ ኣይደርግሖን ገሊጹ፣ ቃንኡ ቃንዩ ቃላቱ መሪጹ፣ ኣብ ክንዳና ተቓዊሙ ንስርዓቱ ኢሉ መኺሩና፣ ኣይተጽቅጡ ከይትጽቀጡ፣ ኣብ መትከልኩም ጽንዑ ብሓቅኹም ውጹ። መዓስ ብኣፍ ጥራይ ብግብሪ እንዲዋ ኣድሚጹ፣ ምስ ዲክታተር ተፋጢጡ ክስዋእ ቆሪጹ። መግዛእቲ ኢትዮጵያ ኣሲርዎ ብሰንበል፣ ኣብ ማእከል ኣስመራ ኣብ ፍሽፍሽ ኣብ ዝሑል። መግዛእቲ ኢሳያስ ግን ሓርዩሉ ዒራዒሮ፣ ምስ ተመን እንቅርዕቢት ኣብ ሃሩር ሰሃሮ። ማንትኡ ምዃኑ ከእምን ውዒሉ ዝሓደረ፣ ምናቱ ወቂጡ ዓወት ዝሰኣለ፣ ምስ ድሩዕ ተመሓሒሉ ኪዳን ዝኣሰረ፣ ሳጓኣ ንጥልመት ኢሳያስ ዶ ኣይኮነን ካራ ዝሰሓለ? ነዚ እኩይ ፍጥረት ሰይጣን ተበልክዎ፣ ምውርዛይ ከይተርፍ ኣጋንኖ ዶ ትብልዎ? እስከ ቁሩብ ሕሰቡ፣ ምስ ነብሲ መጉቱ፣ ጻድቕ ዶ ኣየምስሎን ኢሳያስ ንመንግስቱ? ለካ ሃይለ ድሩዕ ድሩዕ ዝበልዎ፣ መዓስ ዝያዳ ሰብ በሊዑ ጥዒምዎ፣ ድርብ ተጋዲሉ፣ ድርብ ተኣሲሩ፣ ድርብ ጽንዓት ክኢሉ፣ ረጊጹ ኣብ መትከሉ፣ ብምሕላፉ ምእንቲ ሃገሩ እንካይንታ ድሩዕ ተባሂሉ። ኣንታ ዝሃገርና ምስኪን፣ ንነብሳ ይትኸውን ንደቃ ይትኸውን፣ ክንደይ ድሩዓታ ጠፊኦም ምናምን። ለሃመት ኣልቦ ጸባ ማይ ዶ ኣይኮነን? መረቕ ኣልቦ ጸብሒ ጭብራቕ ዶ ኣይኮነን? መሪሕ ኣልቦ ህዝቢ ዕጭኡ ናይ ንህቢ ዶ ኣይኮነን? ቃልሲ ፍርቂ ዘበን ዘፍረዮም ኣርካናት ንገበል ሂብካ ዶ ይሕለም ቅሳነት? ጅግና ጴጥሮስ ሰሎሙን ኣቦ ጥበብ ኣብ ዘዝኣተዎ ከም ወርቂ ዝጥለብ፣ ኣብ ኲናት ከም ትኪ ዝወጽእ ካብ ጸቢብ፣ ኣብ ዲፕሎማሲ ምስ ቅዩም ዝላዘብ፣ ባሕሪ እንተወረደ ንዓሳ ዝቕይሮ ናብ ሰብ፣ ስለ ድሕነት ሃገር ብምባሉ ዓገብ፣ ኣብ ማሕዩር እንተበለ ብዘይ ገለ ሰበብ፣ ንኤርትራስ እንታይ እዩ እቲ መኽሰብ? ጅግና ማሕሙድ ሸሪፎ ስለ ቅንዕንኡ ኩሉ ሰብ ዝሃርፎ፣ ሃገረይ በሃሊ ኣርኣያ ሓለፍቲ ተራፎ፣ ኣብ 30 ዓመት ጋኔን ዘይለኸፎ። ኢሳያስ እንደሞ ንሰይጣን ሓለፎ፣ ብእኡ ጀሚሩ ላህመትና ጸንፈፎ። ጅግና ዑቕበ ብርሃ ሃገራዊ ኣርሓ፣ ጅግና ብርሃነ ገረዝጊሄር እሙን ዋልታ ሃገር፣ ጅግና ሳልሕ ኬክያ ሃገራውነቱ ንቕያ፣ ጅግና በራኺ ገብረስላሴ ቅንዕና ብደሙ ልቦና ዘውረሰ፣ ጅግና ጀርማኖ ናቲ በዓል ዓቕሊ ዕሊ ሃገራዊ ሃብቲ፣ ጅግና ኣስቴር ፍስሓጼን ሞባእ ዝኾነት ሃገር ከተድሕን፣ ጅግና ሓምድ ሕምድ መትከሉ ዘይሰድድ። ክንደይ እሞ ክንብሎም ጀጋኑ ኤርትራ ውዒሉ ዘሕድር ቅየኦም ብተራ፣ ብንእስነት ወፊሮም ሸምጊሎም ዝተመልሱ፣ ዕድለኛ ኢኻ ኢሎሞ ንነብሶም ብምእታዉ ተጎሲሱ፣ ስምብራት ዝኽሪ ብጾቶም ናይቶም ዝተጎርሱ፣ ድቃስ ከሊእዎም ኣብ ርእሶም ደቂሱ። ኣንቱም ሰባት፣ እዞም ጠስሚ ሃገር ውጽኢት ናይ ቃልሲ ዕድል ዘዋህለሎም ተረፍ ናይ መስዋእቲ፣ ታሪኾም ዘቕበበ ብቕያ ብብርቂ ብርዒ ዘጠራጥር ዘማትእ ደራሲ፣ ብሓንቲ ዕለት ዶ ምጠፍኡ ከምዛ ዘይነበሩ፣ ኢሳያስ እንክእውጅ ፋዕራ ኤርትራ ከም ዘይብሉ፣ ኣእዳው ብጾቶምከ እንታይ ይገብር ነይሩ? ለካ፣ ለካ እቲ ምቑሕ ህዝቢ መግዛእቲ ጊላነት፣ እቲ ሞትን መከራን ዝወለዶ ስደት፣ ምብርዓን ሃገርና ከይነቐልካ ውድቀት፣ ሓጢኣትና እምበኣር እዩ ናይ ስቕታ ፍርያት። ኣንቱም ኣሕዋትን ኣሓትን፣ ካብ መትከል ፖለቲካ እንተበልና ዘለሓጥ፣ እንተ ቅጭ መጺኡና፣ እንተ ጠፊኡና ብልሓት፣ እታ ሳሕል ዝመስረታ ውልዶ ስድራ ቤት፣ ሓዊ ዘየንደዳ ዘየቕሃማ ኲናት፣ ኣብ ኣስመራ ክትብተን ክትጸንትከ ናብ ኣቢሉ ተሓልዮት ልውሃት ግብረ መልሲ ሰባት። ሰብ ግዳይ ምስ ኮነ ምርሳዕ ሰብነትካ ምጥፋእ ምዃኑ ኣቢና ምርዳእ እምበር፣ ኪኖ ነብሲ ወከፍ ግዳይ ኣፍቃሪት እኮላ ፍቕሪ ትደሊ፣ ኣደ እኮላ ቆልዑት ትናቢ፣ ህፃናት እኮ ኣለዉ ኣቦን ኣደን ዝናፍቑ፣ ብዝኽትምና ማዕረ ሞት ዝስቀቑ። ድሕሪ ማሕዩር ድሩዕ እኮ ሮማ ተሓሪማ፣ በይና ፊልፊል ኢላ ፍቕሪ ብዘይብላ ከተማ ከም ሙና ማርያና። ኣብ ጎኒ ማሕሙድ ሸሪፎ ኣስቴር ፍስሃጼን ተሰይፋ፣ መጻምዲ ምቑሑ ኮይና ንወዳ ገዲፋ። እግሪ እግሪ ጴጥሮስ ኣስቴር ዮሃንስ ተኸቲላ፣ ክንዲ ኣብ ሓደ ቤት እተማሙቕ ስድራ፣ ነጸላ መንደቕ ቤት ማእሰርቱ ተማቒላ። ብድሕሪ በራኺ ምሕረት እኳ ዓሪፋ፣ ባዕሉ ካብ ዘጣየሶ ሚኒስትሪ ካብ ፐላሶ ጸዲፋ። ካብ ጽምዋኣ ንላዕሊ ብስቓዩ ተሰኒፋ፣ ካብ ጭካነ ኢሳያስ ስቕታና ከፊእዋ ብሓለፋ። ከውሒ ልብና ወ ከሊእዋ ተስፋ፣ ካብ ምንባር ንዓለም ኣብ ጫፋ፣ ከርሲ መሬት መሪጻ ጓልን ወድን ገዲፋ፣ ፍቕሪ ቁኑዓት ኣብ መቓብር ሃሪፋ። እንተ ንሕና ከም ዝነበረና ምስ ጥልመት ቆጸራ፣ ዕሽሽ ኢልናዮ ምብትታን ስድራ፣ ነናትና ሓቒፍና እናበልና እንኳዕ ናተይ ኣይገበራ። ኣቤት እወ፣ ካብ ልብና ተጓሕጒሑ ልውሃት፣ የዒንትና ሓርቢትዎ ንብዓት፣ ተደፍዲፉ ኩሕሊ ናይ ሓሶት ሽልማት። ኣሕዋትን ኣሓትን፣ ንሳቶም እኮ ከምዚ ናትና እንተዝብሉ ንዓይ ይጥዓመኒ፣ እንታይ ገደሰኒ፣ ይኣክል ናይ ዓሚ። ንነብሶም ንስድራ እንተዝሓልዩ እምብዛ፣ መዓስ ምሰኣኑ ቪዛ። ገሊኦምስ ካብ ወጻኢ እኳ እዮም ተመሊሶም ገዛ። ነቲ ሰይጣን ናብ ርእስና ዝሰቐልዎ፣ ናብ እግርና ከውርድዎ እኮ እዮም ነቲ ትሕቲ መሬት ዝኣተውዎ። ኣሓትን ኣሕዋትን፣ ርእስኹም ኣይረስዕ፣ ልብኹም ኣይደርቢ፣ ውሻል መላኺ ትኹኑ፣ ኣይትብቀቑ ዓስቢ። ህይወት ተሰኣኑ ዶ ጽድቂ ኸይኣቢ፣ ኣብቲ መወዳእታስ ታሪኾም ይዓቢ። ስለዚ ግን ምን ኣይንበል፣ በሰርና ልቐምና፣ ተጓዕጺጽና ክንስና ጉንዲ ጸቒጡና። እንተ ዝኸውን ነይሩ ምባል ይኣኽለና፣ ሓቢርና ንተንስእ ኣንጻር ጸላኢና። እቲ ዝኾነስ ኮይኑ ኣሎ፣ ፍታሕ ደኣ ነምጽእ ኣምላኽ ዝቕበሎ፣ ህዝቢ ዝጽምብሎ። ፍትሒ ኣምጺእና ስዒርና መላኺ፣ ሃገር እንተድሒንና ኣትኪልናያ ብርኪ፣ መስዋእቶም ህያው እዩ ኣይኮነን ሃላኺ፣ ዘይነጽፍ ሕድሪ ዘለኣለም ደራኺ። ደሞም ክፍልፍል እዩ ካብ መቓብር ክቕልቀል እዩ ስሞም፣ ኣዕጽምቶም ደው ክብል፣ ሃገራዊ ቅርሲ ኮይኑ ታሪኾም ክነብር፣ ከይድገም ምልክነት መጻእቲ ከስተምህር። ጀጋኑ ኤርትራ ንዘለኣለም ይዘከሩ። ኣማኑኤል ኢያሱ፣ 24 መጋቢት 2018፣ ለንደን። ክቡራት ተኸታተልቲ ድምፂ ሰና፣ ናይ ሎም መደብ ናብዚ ይፍጸም። ጽባሕ ብኻልእ ትሕዝቶ ክሳብ ንምለሰኩም ሰላም ጽንሑ። ኣጆኻ በሎ።